سلام تخطاتل تزار كانل نزكنا محبراوي قطباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب مبارك تحمقو سلام تخطاتل تزار كانل كما يكنيكم لومي حدش حبريتا حيزة متسألوخو بفلاي دمانزوم نرواندا خنطرزينا إلوم كشاقالوم كشقرارون زقنايو أحواتنا كم زفلت عد إنجليز بزي حقاوي مقدي نزاعته سدتنياتات ناب رواندا خطر زوميلا نقلق تأثير نقلق تفرارح كني الله الجغن قرب التكونتات تسفى زرخبه يمثلالو ازي تسفى خاني كابتي حدش تعوج دلو ناي مرجع معالتي مالتي لومي قداماي منستر عد انجليز قداماي منستر ريشي سوناك مرجع زكايدلو معالتي نغيرلو بمسرتو خا علت 4 ورح شوعاته ناي عد انجليز مرجع ويت جنرال الكشنز بحال ككايد يلو اوجلو. Now is the moment for Britain to choose its future, to decide whether we want to build on the progress we have made or risk going back to square one with no plan and no certainty. Earlier today, I spoke with His Majesty the King to request the dissolution of Parliament. The King has granted this request, and we will have a general election on the 4th of July. እዚ ጀነራል ኤሌክሽን ዝበሃል ወይ ምርጫ ዓዲ እንግሊዝ እቲ ከባቢ 650 መንበር ዝሕዝ ወይቲ ሃውስ ኦፍ ኮመንስ ዝበሃል ወይ ብተለምዶ ኤምፒ ወይ ከዓ ኣባላት ናይ ፓርላመንት እንብሎም ዝምረፅሉ ግዜ እዩ። ስለዚ እዚ ዕለት 4 ወርሒ 7 ክካየድ እዩ ዝብሎ ዘሎ ምርጫ ከም ክሳብ ሕጂ ክግምገም ዝፀንሐ እዚ ኣብ ስልጣን ዘሎ ሰልፊ ናይ ኮንዘርቫቲቭ ወይ ዓቀባዊ ሰልፊ ክሳዓርዩ ዝብል ሓፈሻዊ ርድኢት ኣሎ ማለት እዩ። እዚ ሰልፊ እዚ ነዚ ናይ ሩዋንዳ ፖሊሲ ክደፍኣሉ ዝነበረ እሞ ከዓ ከም ሕጊ ገይሩ ዘፅደቆ ሰልፊ ስለ ዝኾነ እሱ እንድሕር ተሳዒሩ ከዓኒ እቲ ክስዕሮ ኢሉ ተስፋ ተገይሩሉ ዘሎ ሰልፊ እቲ ሌበር ፓርቲ ዝበሃል ወይ እቲ ናይ ሰራሕተኛታት ሰልፊ ብልምድ ንብሎ እሱ እንድሕር ተዓዊቱ ከዓ እቲ ናይ ሌበር ፓርቲ መራሒ ወይ ናይ ሰልፊ ዕዮ መራሒ ሰር ኬር ስታመር ከዓኒ ነዚ ናይ ሩዋንዳ ካንስል ክገብረ ምክንያቱ ብዓይኒ ቁጠባ ርኢኻ ኣይከውንን እዩ ብዓይኒ ፖሊሲ ርኢኻ እውን ኣይሰርሕን እዩ ይብል ስለ ዘሎ እዚ ከዓ ነዞም ኣብ ዝኣትዮም ዘለዉ ክሳብ ሕጂ ስደተኛታት ፅቡቅ ተስፋ ፅቡቅ ሓበሬታ እዩ። እዚ ከዓኒ ነዚ ኣብዚ ዓዲ ኣትዮም ዘለዉ ምዃን ንሩዋንዳ ክጥረዙ ኢሎም ድስከፉን ድሽቅረሩን ዘለዉ ስደተኛታት ፅቡቅ ተስፋ ፅቡቅ ሓበሬታ እዩ ማለት እዩ። ክሳብ ሕጂ ከም ዘሎ ሓፈሻዊ ርድኢት እዚ ኣብ ስልጣን ዘሎ ኮንዘርቫቲቭ ፓርቲ ወይ ዓቀባዊ ሰልፊ ካብቲ ተወዳዳሪኡ ናይ ሰልፊ ዕዮ ወይ ሌበር ፓርቲ ብከባቢ 20 ነጥቢ ንድሕሪት ተሪፍሎ ከም ሓፈሻዊ ዝበልኮ ድማ ከም ኩለን ናይ ዜና ማዕከናት ወይ ከዓኒ ናይ መፅናዕቲ ትካላት እዚ ኣብ ስልጣን ዘሎ ሰልፊ ኮንዘርቫቲቭ ወይ ናይ ዓቀባዊ ሰልፊ ግዚኡ ኣብቂዑ ክሰዓር እዩ ዝብል ዳርጋ ሓፈሻዊ ዝኾነ ርድኢት ኣሎ። ምናልባሽ ምርጫ ሓንሳብ ኣንፃር ክኸውን ይኽእል እዩ ክትብል ትኽእል ኢኻ ግን ክሳብ ሕጂ ብዝተገበሩ ምርጫ እቲ ዝተገመተ ዳርጋ ክውን እዩ ዝኸውን ክበሃል ይከኣል። በዚ መሰረት ከዓኒ እዚ ናብ ስልጣን ዘሎ ኮንዘርቫቲቭ ፓርቲ ወይ ዓቀባዊ ሰልፊ እንድሕር ተሳዒሩ እቲ ዝመፅእ ዘሎ ናይ ስደተኛታት ንሩዋንዳ ምጥራዝ ክቋረፅ ማለት እዩ። ከም ዝበልክዎ መራሒ ናይ ሰልፊ ዕዮ ሰር ኬር ስታርመር እቲ ንሩዋንዳ ምኻድ ንሩዋንዳ ዝያዳ ገንዘብ ዝህብ እምበር ንዓዲ እንግሊዝ ዝጠቅም ኣይኮነን እቲ ገንዘብ እቲ ናብቲ ምሕላው ናይ ዶባት ወይ ከዓኒ ንምክልካል ዘይሕጋውያን ስደተኛታት ኣብኡ ክተውዕሎ ኣብ ካልእ ቁጠባዊ ልምዓት ክተውዕሎ ዝሓሸ እዩ ባህላ እዩ። እዚ ክብል ከለኹ ግን ንብሕጂ ዝመፁ ኩሎም ክቕበሉ እዮም ማለት ኣይኮነን። እዚ ክርዳእ ደሊ ምክንያቱ እሱ እውን እዚ ናይ ስደተኛታት ኣብ ዓዲ እንግሊዝ ሓደ ዓብይ ናይ ፖለቲካ መሳርሒ ስለ ዝኾነ ወላ ዝኾነ ንሩዋንዳ ትኸይድ ኣየር የላን እኮ ተበለ ነቲ ዶባትና ብሕጂ ብሓደ ነገር ጌርና ክንክልክሎ ኢና ምክንያቱ ዘይሕጋውያን ስደተኛታት ወይ ዘይሕጋውያን ጀላቡ ብመገዲ ፈረንሳ ጌረን ዝመፃ እሰን ክቕፅላ የብለንን ካልእ እውን እቶም ንዕኡ ዘካይዱ ዘለዉ ብፍላይ ከኣቶም ጋንግስ ዝብልዎም ወይ ነቶም ሰምሰርቲ ዝብልዎም እሶም ክንቆፃፀሮም ክንክእል ኣለና ዝብል ሓሳብ ኣምፂኡ ኣሎ። ተዓቢ ነገር ግን እዚ ኣሻቓሊ ኮይኑ ዘሎ ኣሕዋትና ክንደይ መስዋዕቲ ከፊሎም ኣብዚ ዝበፅሑ እሞ ከዓ ካብ ክንደይ ነገራት
ሓሊፎም ቁሩብ ተስፋ ረኺብና ኣብ ዝበልሉ ሕጂ ንድሕሪት ክምለሱ እዮም ዝበሃል ዝነበረ ክቋረፅ እዩ ማለት እዩ ከም ኩላትና ተስፋና ከዓኒ ሰልፊ ዕዮ ወይ ሌበር ፓርቲ ክዕወት እዩ ስለዚ እዚ ኣሎ ሓድሽ ነገር ኣብ መጻኢ ሓድሽ ሓበሬታት ኣሎ ክነግረኩም እየ ምስ ተስፋና ኣለና ማለት እዩ 4 ወርሒ 7 ምርጫ ክካየድ እዩ ተስፋ ገብር ከዓ ሰልፊ ዕዮ ወይ ሌበር ፓርቲ ክዕወት You just said that you are going to end the Rwanda scheme flights and all. So to be clear, you won't schedule any new flights should you win power, but you won't cancel those already scheduled? No, there'll be no flights. Every flight that takes off carries with it a check to the Rwanda government. I want to scrap the scheme, so that means the flights won't be going, and use the money towards the command, the law enforcement command that I think is vital to taking down the gangs that are running the vile trade of putting people in small boats to cross the channel. Just to be really clear, crystal clear, if there are flights already scheduled, will you cancel them? I mean, when you say, are you going to actually stop them and cancel flights, or will you let some fly if they're already scheduled? Well, I think we need a dose of realism here. This isn't going to be a regular flow of flights. There'll be just a few flights taken off. Yes. If we get them before the election, and we may well do. But I'm not interested in continuing that. We're going to scrap the scheme. We're not going to schedule flights. There will be no flights scheduled or taking off after the general election if Labour wins that general election. Okay, that's new. So you'll actually cancel flights. No flights taken off if you win. I think the scheme is a gimmick. I'm not flogging a dead horse. I'm not prepared to do government by gimmicks. I want to start on day one, not with flights taking off. Okay, but just to be clear, by no absolutely flights investing take my off political under a capital Keir in the Starmer law government. enforcement. No flights take off under a Keir Starmer government from day one. No flights, no Rwanda scheme. It's a gimmick. It's very expensive. It won't work. ሌበር ፓርቲ ከም ዝዕወት እንታይ ምልክታት ኣለዎ እንድሕሪልና እውን ኣቐድም ኣቢሉ ኣብ ዝሓለፈ ወርሒ ሓደ ምርጫ ናይ ሎካል ኤሌክሽን ዝበሃል ኣብ ዓዲ እንግሊዝ ተካይዱ ነይሩ እዚ ሎካል ኤሌክሽን ዝበሃል እቲ ዓብይ ምርጫ ደይኮነ ንእስቲ በለ ምርጫ ኮይኑ ነቶም ካውንስለርስ ዝበሃሉ ቶም ኣብ ሎካል ወይ ኣብ ከባቢ ዝሰርሑ ከም በዓል ከንቲባታት ገለ ዝተካየደ ምርጫ ኣብኡ ከዓኒ ሰልፊ ኮንዘርቫቲቭ ወይ ዓቀባዊ ሰልፊ ብታሕቲ ወሪዱ ካብቲ ዝነበሮ ሒዝዎ ዝነበሮ ቦታታት ዳርጋ ካብ ኩሉ ተፀራሪጉ በቲ ሰልፊ ዕዮ ይወሪዱ ሰልፊ ዕዮ ጥራሕ ደይኮነ ወላቲ ካልእ ሰልፊ ከማን ቀዲሞስ ኣብ ሳልሳይ ደረጃ እዩ መፂ ማለት እዩ ብሓፈሻ ክትሪኦ ከለካ እቲ ኮንዘርቫቲቭ ፓርቲ ዝበሃል ወይ ተዓቀባዊ ሰልፊ ዝበሃል ናይ ስልጣን ዘበኑ ከብቅዕዩ ዝመስል ስለዚ ጽቡቕ ግዜ ጽቡቕ ተስፋ እዩ ዘሎ የቐኒየለይ